سلامات دك عبيتي كمي حديراتكم كمي يرفيداتكم كمي وعيلاتكم كمي يمشخاتكم على مروء زلكم هزوي دك تقراين دك إرن كمي ياتكم تحانيكم هابكم موزي مكي تقراي أقولكم معلتاوي حبريتات نارولكم لما أنتي يونشف له بزح نجر يونشف له استي ሸርጎር ወሞ ሰላማት ደጋጊመ ኩሉ ግዜ ሰላምታይ ዝጅምር ዓለም ሙሉእ ዘሎ ትግራዋይ ኤርትራዊ ጽምዶ እንታይ ፈጠረ ራዕዲ ናይ ጸላእትና ምን እዮም ደርጋውያን ደቂ ደርጊ ኣብ 4 ኪሎ ኣብ ሸዋ ዘለው ምሳቶም እውን በስባሳት ተጋሩን ኤርትራውያንን ዝሸፈቱን ዝሓዱን ሸት ዓዶም ሸት ህዝቦም እንታይ በሉ እቲ መልእኽቲ ለማዓንቲ ኩናት ኣበይከ ከም ብሓድሽ ተወልዐ ኩናት ዝውልዕ ዘለኸ መን እዩ ናይ ብልፅግና ኦሮሞ እንታይ ስለ ዝደለየ እዩ እዚኣት ሓበሬታ ኣሎ ኣርሚ 43 እንታይ ዓይነት ዓወት ተዓዊቱ ኣሎ ኣብ ራያ ደርጊ ምስ ሸፋቱ ኮይኑ እንታይ መኮረ ብራያ ምሩኻት ከመይ ኣለው ናይ ደርግን ናይ ሸፋቱን ሓበሬታ ብዓብይ ግን ብልፅግና ኦሮሞ አብይ አሕመድ ዝፈራህ ወዲ በሻሻ እንታይ በለ ዛዕባ ኤርትራ ዝገርም ኣብ ፓርላማ ሰሚዕኹም ይኹም ኩልኹም ነናይ ባዕልኹም ማስተርጉምኩም ትኾኑ ኢኹም ኢለ ተስፋ ይገብር ኣብዚዩ ተጋሩን ኤርትራውያንን ልቢ ክትገብሩን ክርድአና ዘለዎ ደጋጊመ እናበልክዎ ዝመጻኹ ብልፅግና ኦሮሞ ንህዝቢ ትግራይ ንህዝቢ ኤርትራን ኮነ ኢሉ ሒዚ ዘሎ ጽምዶ ኣቀራርባና ፍቅርና ሰላምታና ህዝቢ ትግራይን ህዝቢ ኤርትራን ሓሪቦ ዘሎ ሰላም ንዚያ ንኸፍርስ ምስ ኣምሓሩ እውን ተጋሩ ንኸባእስ ኣብ ፓርላማ ተዛረቦ ክነግረኩም ብልፅግና ኦሮሞ ኣብይ ኣሕመድ ማለት እዩ ወዲ በሻሻ ዝኸዳዕ ዓሳዊ ጉሒላ በላዕ ሰብ ሓዳም ኣላም እንታይ ኢሉና ይመስለኩም ሕወሓት ኣብ ኣምሓራ ኣትያስ ቤት ትምህርቲ ተቃፂላ ትካላት ነቂላ ኢሉና ሻዕብያ ኣብ ትግራይ ኣትዩ ብዝርዝር ካ ክነግረና ሞክዩ ከርደአና ንኣና ኣብ ሽረ እንታይ ገይራ ሻዕብያ ኣብ ኣክሱም እንታይ ገይራ ሻዕብያ ኣብ ዓድዋ እንታይ ገይራ ሻዕብያ ኣብ ዓዲግራት እንታይ ገይራ ሻዕብያ ንመቐለ ግን የእተናያ ኢሉ ወዲዛ ከልቢ ረሳሕ ተቕረይታ ግበርለይ ክቡራት ዓበይቲ ኣሕዋት ከም ትሳተፉ ይፈልጥ እየ እዚ ወዲ ከልቢ ረሳሕ ናይ ብልፅግና ኦሮሞ ኣብይ ኣሕመድ ግን ድሕሪ ሒዚ ለኽበስበስ ንብለሎ ኣይኮነን ምስ ህዝብና ህዝቢ ኤርትራ ኣየባእሰናን ምስ ህዝብና ህዝቢ ኣምሓራ ኣየባእሰናን ወያነ ኣብ ኣምሓራ ኣትዩ እንታይ ገበረ ዝበሎ ሕሰውሉ እሞ ሰራዊት ትግራይ ኮይ ወያነ ዝብሎ ዘሎ ኣይኮነን ወያናይ ማለት እዩ ወያናይ ትግራዋይ ስያ ምስ ኣምሓራ እንታይ ገይሩ ስማዓስቲ ብልፅግና ኦሮሞ ኣብይ ኣሕመድ እንታ ሓዳም ለይባ ሰብቀታሊ ሓራዲ ንትግራዋይ ክተጥፍእ ተበገስካ ፀላኢና ኮራኮርካ ቶም ባንዳታት ተጋሩ ምሳኻ ጎንኻ ዘለዉ እውን ከምኡ እውን እንሳሞራ እኒ ኣብይ መኒኻ ትብሎም እዚኦም ኣምፁለይ ፃድቃን ሸይጣን ከምኡ እውን ሓተላ ጌታቸው ነዚኦም ሒዝካስ ንሕስኻ ንሕና ኣብ ትግራይ መን እንታይ ገይሩ ክነግረና ሎማዓንተ ፓርላማ መፂኻ መዓልትካ ተኣከለላ እንታ ደርጊ ፅባሕ ንጎ ታናትካ ኣብ ትግራይ ዝገበርካዮ ስቃይ መከራ ናሃትካን ከማኻ ዝመሰሉን ታዕጫኹም መፅያ ስለ ዘላ ኢኻ ተረዲኩም ድዩ ታዕጫኻ መፅያ ስለ ዘላ ሒዚ እንታይ ትብለና ኣለኻ ኣብ ዓዲግራት ሻዕብያ ትካላት ነቒሉ ኣብ ዓድዋ ትካላት ፋብሪካ ነቒሉ ኣብ ኣክሱም ተጋሩ ረሺኑ ሎሚ ድዩኻ ዚናና ክትነግረና ወዲ በሻሻ ወይስ ሒዝያ ጨኒቃትካ ትግራዋይን ኤርትራውን ተረዲእዎ ናብ ሓደ ስለ ዝመፀ ፀገማትና ተራዲእና ነፍትሓዮ ስለ ዝበለ ትግራዋይን ኤርትራውን ብትግርኛ ቋንቋ እንታ ኮልታፍ ንስኻ ትግርኛ ክሰምዕ እየልካ ስናና ክትሽውድ ንተጋሩ ንኤርትራውያን የለን በአምሓርኛ ስለተዛረብካ የምናልባት ሓደ ኣምሓሩ እቲ ነገር ዘይተረድኦም ንእሽተይ ከኣምኑካ ክርድኡካ ይኽእሉ እዮም የምናልባት ቁሩብ ውሕዳት ኣምሓሩ ኣንቱም ተጋሩ ኮይንኩም ኣምሓርኛ ብደንብ ትኽእሉ ኣርድእዎም መልእኽቲ ንህዝቢ ኣምሓራ ፀላኢና ኣይኮነን ሕወሓት ኣብ ኣምሓራ ኣትዩ ዝሰርቆ ስርቂ የለን ሻዕብያ ናብ ትግራይ ኣተወን ኢልካ ዝመሓልካ ኣብ ቅድሜና ንኣሜሪካ ሎሚ ግን ተመሊስካ ሻዕብያ ረሺኑ ሻዕብያ ሰሪቁ ክትብለና ኣንታ ውርደተኛ ጉሒላ ኣንታ ቀታሊ ሰብ ወዲ በሻሻ ብልፅግና ኦሮሞ መፃናካ በል ንብለካ ኣለና ንሕና ፈኸራ ከይመስለካ እዚ መዓልትካ ኣኺላ እያ ደርጊ
ጠቕልልኪ ናብ ዱባይ ህደም ዝሰረካዮ ቅርሺ ተኸልካዮ ትካል ኣብ ዱባይ ንዘለዓለም ከንብረኒ ኢልካ ዝኣምንካሉ ኣብ ዱባይ መፂና እውን ዝለቀካ ይመስለካ ናብ ኢንተርናሽናል ክሪሚናል ኮርት ንስኻ መጀመርታ ብሰንሰለት ኢድካን እግርኻን ኣንጠልጢልና ክነምፀካ ኢና እሕልፉ መልእኽቲ ኣምሓርኛ ትኽእሉ ኦሮምኛ ኣፋን ኦሮሞ ትኽእሉ እሕልፉለይ እዚ ንብልፅግና ኦሮሞ ንኣብይ ኣሕመድ ቀልዲ ከይመስለኩም ንሕና ተጋሩ ትግራዋይን ኤርትራውን ናብ ሓደ ክስለፍ ተሎ ከመይ ጌርና ንፀላእትና ኣብ ስርዮም ከም እነሽኖም ትርእይዎ ኣለኹም ጥይት ኣይተኮስና ሲሸኑ ተረዲእኩም ድዩ ኣብዝዩ ክጥንቀቑ ዘለኩም ኤርትራውያን ኣይገበረን ሻዕብያ ከምዚ የገበረን ንሕና ከምዚ ተጋሩ እውን ከምዚ ገይሮምና እዮም ኣብ ኩናት ግዜ ከምዚ ስነ ስርዓት ዓገብ ከም ዝበሃል ነገር የለን ፈልጦ ኢና ርእሲ ዘለና ልቢ ዘለና ብደንቢ ጌርና እዚ ፀገማት ክፍታሕ ንማየጠሉን ንረዳደሉን ክነስተኻኽሎ ኢና ካሕሳ ዘድልዮ እንተልዩ እውን ኩሉ ካሕሳ ክረክብ እዩ ፀገም የለን ህዝቢ ኤርትራ ህዝቢ ትግራይ ንክባእ ዝስራሕ ዘሎ ሽርሒ ግን ኣንቱም ኣብ ማሕበረ ሚድያ ነጠፍቲ ኢና ትብሉ ተጋሩን ኤርትራውያንን ናይ በሻሻ ተዛረቡ ሒዝኩም ኣብዝዩ ክትጨቃጨቁ ኣብዝዩ ሓቂ እዩ ሓቂ ደጊሩና ትብሉ ወይ ድማ ኤርትራውያን ኮይንኩም ከምይ ገበርናን ከምዚ ኣይነበረን ትብሉ ዱጉይ ፖለቲካ ኣይተረድአኩምን ፖለቲካ ተምሃሩ ብልፅግና ኦሮሞ ኣብ ፓርላማ ቀሪቡ ለማዓንቲ ፖለቲካ ክሰርሕ እዩ መኪሩ ኤርትራውያን ተጋሩን ክንበኣስ ጽምዶ ተሽኖላ ኣብ ስሪ ወዲ በሻሻ ሓዝዋ እዚኣ ከይትለቅዋ ስለዚ መልእክተይ ንህዝቢ ኤርትራ ንህዝቢ ትግራይን ብወዲ በሻሻ መልሓስ እንድሕር ናብ ፍኸራ ናብ ምፍኽኻር ከምዚ ተጋቢርና ኢና ከምዚ ጌርና እንድሕር ኮይኑ ቃልስና ኢኹም ተባላሽዎ ስለዚ ወይ ኣፍኩም ሓዝልና ወይ ከዓ ብስነ ስርዓት ተማሂርኩም ቃልስና ንወዲ በሻሻ እዩ ትግራዋይን ኤርትራውን ኣይታኮስን ትግራወይትን ኤርትራዊትን ኣይፃረፋን የለን ድሕሪ ሒዚ የለን እኺልና ኢና ጥልኢት ባእሲ ምቅታል ምፅራፍ ምድፋእ ህዝቢ ትግራይን ህዝቢ ኤርትራን ኣውቂዑ ሓደ ኮይኑ ሰሚሩ ተረዲእዎ ፀገሙ እዎ ንፈልጦ ኢና ቀንዲ ፀላኢና ሒዙ እውን ንህዝቢ ትግራይ ክጭፍጨፍ ዝገበሮ ዓድዋ ፋብሪካ እንድሕር ተገዲስ እኳ ንምንታይ ዳ 5 ዓመት ፀኒሕካሉ ድዚ ንክትነግረና ንኣና ሎሚ ብስለ ዝጨነቐትካ ጋና ክትሕነቕ ኢኻ ወዲ በሻሻ ኣብ ሕጊ ክነቕርበካ ኢና ክነንጠልጥለካ ኢና ኣብ ቅድሚ ዓለም ትዝገበርካዮ ክሕደት ኣብ ህዝብና ተፈፀመ ጀነሳይድ ናብ ሻዕብያ ክተሽክሞስ ንስኻ መንዴኻ ትገብር ነርካ እንታ ጋዕጋዕ ረሳሕ ካሕዳም ጠላም ቀታሊ ሰብ በላዕ ሰብ ወዲ በሻሻ እንታይ ትሰርሕ ነርካ ናይ ኢትዮጵያ መራሒ የልካሲ ንህዝቢ ትግራይ ዘድፈርካዮ ዘቕተልካዮ ኣብ ማይ ካድራ ብኻራ ዘሕረድካዮ ብገዞሞ ዘጨፍጨፍካዮ ብሓዊ ዘቃፀልካዮ ናብ ተከዘ ህይወቱ እናንተ ፈሰ ኣሲርካ ዝሸንደካዮ ትእዛዝ ሂብካ ንኣይ ሎምሲ ሻዕብያ መፂስ ከምዚ ጌርካ ክትብለኒ መቸም ኣነ ተዝኸውን ነይረ ንሃትካ ማራኺ ከም ሕወሓት ለባም የዋህ ከይመስለካ ኣነ ናትካ ምርኮኛ ድሓን ሕማቅ ከይተዛረበኒ ወዲ በሻሻ ሓሪቕኻ ከይመስለኩም ተጋርዋኒ ታይዳኻ ንህር ንህር ትብሉ ሚክይ ትብልኒ ንህር ጥራይ ድየ ትብል ሰባት ንዕበት እኮ እዩ ከምዚ ገይሩ ክዛረብ ሕወሓት ቤት ትምህርታት ዕንያ ኣቃፂላ ሰሪቓ ክብለና ሰራዊት ትግራይ ቲዲኤፍና ከመይ ይገብርን ባይዘወይስ ዲስፕላን ዝኾነ ሰራዊት እዩ ናይ መኸተ ሓይልና ጅግና ሰራዊት ትግራይ ብዲስፕላን መገዲ እምበር ከይድዎ ስለዚሁ ኣብ ፓርላማ ዘሕለፍካዮ መግለፂ ወዲ በሻሻ ማንም ትግራዋይ ኣብ መስመሩ ዘሎ ቃልሲ ዘሎ ማንም ኤርትራዊ ኣብ መስመሩ ኣብ ቃልሲ ዘሎ ኣይዳናገርን በኣኻ ፈሊጥናካ ኢና ንፈልጠካ ኢና ካ ብደንቢ ጌርና ናይ ኤርትራ መንግስቲ ብኣርባዕተ ቃል ገሊፁ እኳ ኣለዋ እንታ ካሕዳም ከዳዕ ፈራሕ ስሱዕ ትክክለኛ ሽምካ ሂብካ እዩ በኣኻ ዝጭርበር በኣኻ ዝሽወድ ሰብ ተልዩ ግን ሰብ ኣይኮነን ጉጉይ መገዲ ዝኸይድ ትግራዋይ ኤርትራዊ ሒዚ እያ እታ ግዜኻ ተስተኻኸል እዚሁ ናይ ፓርላማ ዘሕለፎ ወዲ በሻሻ ትግራዋይ ልቢ ግበር ኤርትራዊ ልቢ ግበር ኢለ ይዓፅዋ ኣለኹ ወዲ በሻሻ ሲ ክንመፀካ ኢና ሒዚ እታ ግዜ ንሓትና እያ ተጋሩ ኤርትራውያን ግዜና እያ ሒዚ ድሮናት ናይ ኤርትራ ኣየራት ናይ ኤርትራ ፅባሕ ንጎ ከመይ ገይረን ንኣኻ ግብረ መልሲ ከም ዝባኻ ንፈልጥ ኢና ኣብ ትግራይ ኤርትራ ዝተኩሶ ጥይት እንታይ ዓይነት ግብረ መልሲ ጥራይ ዘይኮነስ እንታይ ዓይነት
ዓይነት መቕፃዕቱ ከም እትቕፃዕ ክትርኢ ኢኻ እንታይ በለ ክትብሉ ኢኹም ተጋሩ ኤርትራውያን ኣብዚ ተዓዘቡ ንትግራይን ኤርትራን ዝተንከፈ ፀላኢ ኣብ ሽዋ ዘሎ ሓቢርና ግብረ መልሲ እንታይ ከም እንህቦ ባዕልና ንፈልጥ ፈኸር ኣይኮነን እዚዩ ኣሰላልፋ ዕላማ እዩ እወ ንህዝቢ ትግራይን ህዝቢ ኤርትራን ከጥፈዎም እየ ናይ ባሕሪ ጉዳይ እውን ኣልዒሉ ንሕና ይበና ኢሉ ሓሳዊ 2 ሚልዮን ህዝቢ ኤርትራ ጨፍጭፈ ኣስመራ ጋዛ ገይረ ቀይሕ ባሕሪ ዓሰብ ክቋፃፀር እየ ኢልካ ፈኪርካ እምበር ባዕልካ ቃል ብቃል ፈኪርካ ብርሃኑ ጁላ ዝምርኮኛ ኩልኩም ፈኪርኩም ባ ሕድሕድኩም ባይዘወይ እቶም ዝፈከሩ ናይ ኦሮሞ ብልፅግና ኤሊት እዮም እነግረኩም ስለዚ ኣብ ሽዋ ዘሎ ናይ ኦሮሞ ኤሊት ብልፅግና ህዝቢ ትግራይን ህዝቢ ኤርትራን ዓርሲ ብዓርሱ ኣቃቲልና ንክልቲኡ እንተዘይደምሲስና ነጊስና ክንነብር ኣይንኽእል ኢና ኢሎም ዝሰርሕዎ ዘለዉ ሽርሒ ንእዝዩ ክንቃለስ ኣለና ተጋሩ ኤርትራውያንን ቃልስና ኣብዚኦም ክነትኩር ክንክእል ኣለና ኣብ ሕድሕድና ኣይኮነን ቃልሰትም ሰባት ብልፅግና ንኣይሲ ሻዕብያ ከምዚ ገይሩ ኳይ ንኣይ ከምህረንሲ መደንቆ ንኣይሲ መደንፀው እዩ ብምንም ተኣምር የለን ኣይንሽወድን ተጋሩ ንስኻ ሃድላይ ቆልዓ ንኣና ንተጋሩ ዋይ ድሕሪትካ ከመይ ምፅራብ እኮ ንሕና ኢና ምሂርናካ ኣብይ ኣሕመድ ወዲ በሻሻ መን ድዮም ሂሩካ ፅሒራ ወዓግ ህበይ ጠላም ከዳም ንስኻስ ንትግራዋይ ክትሽውድ የለን ትግራዋይ እኮ ዘይተምሃረ እንዳሃለው ንቑሕ እዩ ትግራዋይሲ በኣኻ ሻዕብያ ምስ ህዝቢ ኤርትራ ኣይተባሰና እዚ ኢለ ብዙሓት እዮም ዘለው እቶም ሓበሬታታት ናብ ካሊእ ክሻገር ኣብ ደቡብ ኣብ ራያ ማለት እዩ ከም ብሓድሽ ነቶም ሸፋቱ ናብ ቅድሚት ሰዲዱ እቶም ሸፋቱ ናብ ቅድሚት ሰዲዱ ንሱ ብድሕሪት ኮይኑ ብከበድቲ መሳርያ ኩናት ከም ብሓድሽ ለማዓንቲ ከፊቱ ውዕል እዩ ኣብ ትግራይ ኣብ ደቡብ ትግራይ ሶ እዚ ከዓ ኣርሚ 43 ልክዕ ፀፊዑ ልዕሊ እስራ ዝኾኑ ማሪኹ ሓደ ዝርዝር እውን ሒዚ ኣብ ፌስቡክ ይለጥፈልኩም ኣለኹ ኣትኩም ረእይዎ ኢኹም እዚ ግን ሸር ግበርዎ ይፃሕ ናብ ህዝቢ ኤርትራ ናብ ህዝቢ ትግራይን በቃ ህዝቢ ትግራይን ህዝቢ ኤርትራን ኢድን ጓንትን ኮይኑ ንብልፅግና ኦሮሞ ክቃለሶ ወዲኡ እዩ ብሰላም ክንነብር ኢና ኣብ ዘዋና ኣብ ዓድና ላዕላውነት ኤርትራ ኣይድፈርን ላዕላውነት ትግራይ ኣይድፈርን ህዝቢ ትግራይ ድሕሪ ሕዚ ብብልፅግና ኦሮሞ ብዝኾነ ሓይሊ ኣይትንከፍን ማዕረ ህዝቢ ኤርትራ እውን ሰዳን እውን ኣብ ጎንና ኣሎ እዮኹም ትክክለኛ ነገራት ይርደአኒ መብዛሕትኩም ሓበሬታታት ይሓፅረኩም እዩ ኣብ ባይታ ዝኔው ነገራት ኢዋናውን ወቕታውን ዝኾኑ ኢንፎርሜሽን ተደናጋሪ ይመፀኩም እዩ በቲ ዘለና ሓበሬታ በቲ ኣብቲ ባይታ ዘሎ ንማየጦ ዝምልከቶ ኣካል እናገበርና ናብዚ መዓልታዊ ኣብዴት ንክንበኩም ክንቅፅል ኢና ኣየኹም ቀሪብና ኢና ሶ እዚ ናይ ደቡብ ዝካየድ ዘሎ ናይ ራያ ብዓፋር ጌርካ ብሰቆጣ ጌርካ እንድሕር ብኡ ድፊት ጌርካ ብቆቦ ጌርካ እቲ ናይ ምዕራብ ንሓስቦ ዘለና ንሕና ዓድና ንክንኣቱ ናብ ምዕራብ ትግራይ መዳናገሪ ንግበረሎም ኢሉ ጀነራል ጻድቃን ዝተባሃለ ሰብኣይ ሓደ ሸይጣን ናይዚ ዕላማ እዩ ካብኡ ንኤርትራ እውን ደብዳብ ንግበር እናበለ ዝደፎ ዘሎ ጀነራል ጻድቃን እዩ ስለዚ ሕድ ዓለም ሙሉእ ዘለካ ትግራዋይን ኤርትራዊን ብልፅግና ኦሮሞን ጀነራል ጻድቃንን ጌታቸው ረዳን ሰልጠነ ግርማይን ቁፅሪ ሓደ ናይ ባንዳታት ባንዳ ልኡኻት ፀላእትኩም ምዃኖም ህዝቢ ኤርትራ እዚዩ ፍለጡ ብሰልጠነ ግርማይ ድማ ዓገብ ኢልኩም ተቃለስዎ ኣብዚ ኤርትራውያን ድኽመት ተርእዩ ኢኹም ሓቀየ ኤርትራውያን ኣብዚ ድኽመት ኣለኩም ንሰልጠነ ግርማይሲ ተፈታዊ ሸውስ ንዚያስ ንሓንቲ ሸው ንዚያ ምዕፃው ኣብያትኩም ኤርትራውያን ክትዓውሩ ተለኹም እኳ ኣነ ይፈልጥ እየ ይርአኩም ኮየ የስታውስ ኮየ ናይ ሓውና ሰለሞን ሙዚቃ ኣስመራ ተዘያተይ ትግራዋይን እየ ኢሉ ደሪፉስ ግሩፕ ፈጢርኩም ኦርጋናይዝ ጌርኩም እንታይ ዩቱብ ኣዕጢኹም ኣይኮነን ናይ ሰልጠነ ግርማይ ዩቱብ ከም ሃገርኩም ዘይተዕፅውዋ ንዕንዶ ሓቢርና ንቃለስ እንታይ ፀገም ኣለዎ እዚኣ ምቅላስ ኣብያትኩም ዝሰርሖ ዘሎማ ናይ ቴሮሪዝም እዩ ኣንጻር ህዝቢ ትግራይ ይሰርሐሎ ሓውኩ ኤርትራዊ እየ እናበለ ማለት እዩ ይሽቅጠሎ ብዓድኹም ብህዝብኹም
ተፈታዊ ሸው ዝብል ሸው ሒዙ ሰጠነ ግርማይ ቴሮሪዝም ዝከታተሉ አንጻር ህዝቢ ትግራይ ዝኾኑ ኣብ ህዝቢ ትግራይ ጨፍጫፍ ዝገብሩ ዘለው ኣካላት ናይ ብልፅግና ኦሮሞ ምስኦም ተሰለፈ ኤርትራዊ ከመይ ጌርኩም ተሽምኩም እናፀይቐልኩም ሃገርኩም እናፀይቐልኩም እዚ ፀይቃም እዚዩ ከመይ ጌርኩም ትዕግስቲ ጌርኩም ስኢልኩም ትሰምዕዎ ኤርትራውያን ብጣዕሚ መደንቆሪ ኢና መደንፀዊ ሶሪ መደንቆሪ ዘይኮነስ መደንፀዊ ኢና ብጣዕሚ መሕፈሪ ኢኻ ባይዘወይ ልክዕ ንኤርትራውያን ኣይውክልን ንሃገርኩም ንህዝብኩም ኣይውክልን ግን ኣካልኩም እዩ ተቃለስዎ ከምቲ ንሕና ንፃድቃን ንጌታቸው ካልኦቶም ባንዳታት አንጻር ኤርትራ አንጻር ትግራይ ተሰለፉ ንቃለሶም ተቃለስዎ ብደንብ ጌርኩም እዚ ላይ ተቃልስና ምዕሩይ ንኸውን ኢለየ ባይዘወይ እዚ ላይ ናይ ራያ ናይ ደቡባት ትግራይ ዝካየድ ዘሎ ጅግንነት ኣብ ሂዝውን ኣብ ሰራዊት ትግራይ ስለ ዘሎ ዓበይቲ መሳርያታት ድሽካታት ተይቀረየ ካልኦት መሳርያታት እውን ኣብዚ ዝርዝሮም ዘየልየና ኣብ ቁፅፅር ሰራዊት ትግራይ ኣትየሉ ሒዚ መፅኦም ኣብ ዓድና ውግእ ከፊቶም በቃ ተፀፊዖም ተማረኹ ተማሪኾም ዝቆሰሉ ቆሲሎም ዝሞቱ ሞይቶም ሰራዊትና ኣብ ቦትኡ ኣሎ ፈለኽ ዘይብል ጅግና ሰራዊት ትግራይ ኣብ ቦትኡ ኣሎ እዚ ለ ተለተለ ኢለየ ክዛረበኩም ደልየ ክሓልፍ ኣብ የጭላ ካነየይ ድሮን ትዘውረላ ኣብ ሰዓት እዚዩ ድሮን የዝረሎ ብልፅግና ኦሮሞ ንኣና ንህዝብና ከሻማቕ ራዕደ ክፈጥር ማለት እዩ ብድሮን ዝሰዓር ትግራዋይ የለን ብድሮን ኢዱ ዝህብ ትግራዋይ የለን እዚዩ ናይ ኩልና ቃልሲ ልቢ ግበር ትግራዋይ ኣዮና ታንኪ ዩ ትግራይ ፖስት ኩልኩም ባይዘወይ ኮመንተው ዝፅሕፉ ዘለኹም ይኽእልየልና ሰራዊት ትግራይ ኣብ ቦትኡ ኣሎ ካብኡ ናብ ፀለምቲ ክመፀልኩም እንታይ ኣጋጢሙ ታደሰ ወረደ ወቂስናዮ ኣይኮነ ታደሰ ወረደ ሎማዓንቲ ሓበሬታ ዘለኒ ክነግረኩም እየ እንታይ ከም ዘሎ ዛዕባ ጀነራል ታደሰ ወረደ ኣነ እውን ኣኽሪረ ስለ ዝወቀስክዎ ንስኻትኩም እውን ተቆጢዕኩም ስለ ዘለኹም ናይ ጀነራል ታደሰ ወረደ ኣብዴት ኣለኒ እዩ እዚኣ ኣብዴት ከኩም እየ ሕፀረ ክዓፅዋ ስለ ዝኾንኩ ሸርግወር ዋሒዙ እውን ሸረይ ትገብሩን ዘለኹም ሸርግወር እዎ ናብ ኩሉ ክባፅሕ ከምኡ ጌርና ኢና እቲ ኢንፎርሜሽን ዘድልማ እንድሕር ናብ ኩሉ ክበፅሕ ተደሊኹም ሞ ሸር ክትገብሩ ክትክእሉ ኣለኩም ሸር ላይክ ንምግባርማ ነቲ መብዛሕትኡ ነቲ ሰብ ይበፅሖ ብተሎ ማለት እዩ መልእኽትና ንህዝቢ ኤርትራን ህዝቢ ትግራይን ብትግርኛ ኩሉ ግዜ ዘሕልፎ ዘለኹ ነቲ ታርጌት ኣነ ህዝቢ ትግራይን ህዝቢ ኤርትራን እቲ ትክክለኛ መልእኽቲ ትክክለኛ ኢንፎርሜሽን ናምፃና ሂብና ቃልስና በቃ ዝሰመረ መልእኽቲ ሒዝና ቃልስና እውን ስሙር ክኸውን እዩ ንድሕሪት ዘይብል ዘላቂ ዝኾነ ፅምዶ ሰላም ዝገበርናዮ ሒዙ እውን ንገብሮ ዘለና ህዝቢ ትግራይን ህዝቢ ኤርትራን ነቕ ስለ ዘይብል እዩ ብሓደ ኮይኑ ተቃሊሱ መኸተ ክምክት እዩ መጨረሹ ክዕወት እዩ ካብኡ ብሰላም ክነብር እዩ ኢኮኖሚ ናይ ትግራይ ናይ ኤርትራ ሓቢሩ ክምዕብል እዩ ህዝቢ ትግራይን ህዝቢ ኤርትራን ብሰላም ክነብር እዩ ናፍቲ ዝነበሮ ሰላም ዘይተፈላለየ ሓደ ህዝቢ ምስኪናይ ዓዲ ሒዙ ብሰላም ጎረቤት ኮይኑ ዓው ሓፍቲ ኮይኑ ክነብር እዩ ናተሓጋገዘ ናተረዳድአ ረዲኩም ቢንያም ኣነ ብዕራይ እንተኮይነ ንስኻ ላሕሚ ትኸውን ኣለኻ ማለት ስለዚ ትስረር ከም ላሕሚ ማለት እዩ ሓላይ ናብ ሕማቕ ኣይተብጡና ኦኬ ናብ ፀለምቲ ክመፀልኩም ካብኡ ናብ ታደሰ ወረደ ካብኡ ናይ ኤርትራ ጉዳይ ናይ ትግራይ ናይ ሱዳን ካብኡ ክዓፅ እየ መድረኸይ ናብ ስራሕ ስለ ዝምለስ ማለት እዩ ሒዚ ካብ ኦፊስ ውፅእ ኢለ ንኣኻትኩም ኢለ ሓቅን ምዝራብ ብዙሕ ጎስጓሳት ውሽጣዊ ስራሕቲ እውን ንሰርሕ ኣለና ለምቅነ እውን ኣብዚ ቀዳሚ ሰንበትን ኣኼባታትና ኣካይድና ዝደምደምናዮ ጉዳያት ኣሎ ብውሽጢ ዝፀንሕ ውሽጢ ክፀንሕ እዩ ደገ ዝወፅኻ ክወፅእ እዩ ናይ ትግራይ ጉዳይ ጉዕዘና ናበይ እዩ እውን ኣብቲ መጨረሻ መእፀዊ እየ ክነግረኩም እየ ኢልካ ብግምት ዘይኮነሲ ተማያይጥና ተረዳዲእና ምስ ህዝብና እንታይ እዩ ዘድልየና ኢልና ቃልስና ክዓቢ ስለ ዘለዎ ማለት እዩ ተረዲእኩም እዚ እንድሕር ኮይኑ ሒዙ እውን ሸር ግበርዎ ነቲ ክበፅሖ ይግቦ እዩ ትብልዎ ሰብ ይብፃሕ ኣብ ፀለምቲ ዝሓለፈ ሰሙን እንታይ ኣጋጢሙ ክነግረኩም ሰለስተ ክፍለ ሰራዊት ናይ ትግራይ ውሕዳት እዮም ብሰለስተ ግንባር ተላኢኾም ናብ ፀጥታ ናይ ምኽባር ናብ ፀለምቲ ከባቢታት ተፀጊዖም ማለት እዩ ዓርበ ይኮነ ዝብለኩም ዘለኹ ሰለስተ ክፍለ ሰራዊት ማለት ውሕድ ዝኾነ ቁፅሪ እዩ ብቁፅሪ ብጣዕሚ ውሕዳት ኢና እዚኣቶም
ናይ ፀጥታ ፀገማት ስለ ዝነበረ ምስ ብልፅግና ምርድዳእ ስለ ዝነበረ ብልፅግና እውን ባዕሉ ፀገም የብሉን ቀሲድኩም ቦታኹም ፀጥታኹም ተኽብሩ ኣቲኹም ቦታታት ክተመሓዳድሩ ፀገም የብለይን ኢሉ ብልፅግና ባዕሉ ተራዳድኡ እዩ ሕዚ ናብኡ ከይዶም ክልተ እቶም ፎቶ ዝረኢኹሞም ክልተ መራሕቲ ሸውዓተ ምስኦም ናይ ፀጥታ ምስኦም ዝከታተልዎም ከይዶም ምስቲ ናይ ብልፅግና ሰራዊት ከፍ ኢሎም ምርድዳእ እናገበሩ እንዳሃለው እዚ ክትፈልጦ ኣለካ ሕድሕድ ትግራዋይ ወዲ ወረዳ ውዝዩ ብግልፂ ንህዝቢ ትግራይ ክተፍልጦ ክትክእል ኣለካ ነቶም ሸውዓተ ናይ ብልፅግና ኦሮሞ ከፍ ኢሎም እቶም መራሕቲ እቶም ክልተ ኣመራርሓ ከፍ ኢሎም እናተማያየጡ እንዳሃለው ነቶም ሸውዓተ ቲዲኤፍ ምስኦም ዝነበሩ ቀጥታ ረሺኖሞም ፈጥዎ ዘለኩም እዚዩ ረሺኖሞም ሰራዊታት ተረሺኖም ደርጊ ረሺንዎም ብልፅግና ኦሮሞ ረሺንዎም ነቶም ክልተ ምሩኻት ኢኹም ኢሉ ሒዝዎም ተረዲኹም ኣለኹም ዶ ምስ ኣብቲ ከባቢኡ ዝነበረ ሓደ ሲቪል ዝኾነ ወዲ እውን ቀቲሎሞ ናይዚኣቶም ኣብ ኢድና በፂሑ ኣሎ እዩ ክነግረኩም ይርደኒ መንግስቲ ትግራይ ብዛዕባ እዚ ክገልፅ ኣይደለየን ኣነ ግን ስለተቆጣዕኹ ህዝብና ክፈልጦ ኣለዎ እቲ ሓቂ ኩናት ንሕና ከም ጀመርና ገይሩ ዝገለፆ ታደሰ ወረደ ገይጋ እዩ ኩናት ኣይጀመርና ንሕና ኣይተኮስናን ኣብ ዓድና ኢና ነርና ናይ ብልፅግና ሰራዊት ከፍ ኢሉ ብስነ ስርዓት እናተማያየጠ እንዳሃለወ ሸውዓተ ሰራዊትና ረሺንዎም ኣብኣ ብሓንቲ ግዜ እዚዩ ንታደሰ ወረደ ፍቃደ የድልኝ ንፍስሓ ማንጅስ ፍቃደ የድልኝ ለኽባሳት ወዲ ለኽባሳት መራሕቲ ኣውዝዩ ለኽበስበስ ዝበልዎ ንሕና ሓደ ቲዲኤፍ ክርስቲያን እንከሎ 1 ሚልዮን ናይ ብልፅግና ሰራዊት ኣይትከአናና ክቡር እዩ ሰራዊትና ሓደ ተንፋስ ናይ ትግራዋይሲ ንሕና ክወተል እንተሎ ክርስቲያን እንተሎ ንሕና ስቁኢልና ትዕግስቲ ንገብር ሰብ ከይመስለኩም ዘጋጠመት ሓቅዚ እዩ እቶም ኣብቲ ከባቢ ዝነበሩ ናሃትና ሰራዊት ትግራይ ቁጥዐ ተፈጢሩ ረሽንኩም ኢሎም ኣይገይሮም ገጢሞምሎም ምክንያቱ ተኩሶም ምቕታል ጀሚሮም ብስነ ስርዓት በግባብ ከፍ ኢሎም ዝማየጡ ዝነበሩ ረሸንቲ ኢኻ ቀታሊ ኢኻ ብልፅግና ኦሮሞ ኣብይ ኣሕመድ ኩሉ ግዜ ስርሑ ምቕታል እዩ ምርሻን እዩ ትግራዋይ ፅንተት ንምፍፃም እዩ ሓቅነት እዚ ዘይኮነን እዩ እዚ ምስ ተፈፀመ ሰራዊትና ስጉም ተወሲዱ ዳሕራይ እንታይ ኮይኑ ዳሕራይማ ራዕዲ ፈጢሩ ብልፅግና መለያ ዘይብሉ ሰራዊት ተበቲኑ ሓደ እዝ ሙሉእ ክነግረኩም ሓደ እዝ ሙሉእማ ብሰለስተ ክፍለ ሰራዊት ናይ ትግራይ ቁፅሮም ውሑዳት ዝኾኑ ሓደ እዝ ሙሉእ ማለት ሕሰውሉ ልዕሊ 20,000 ሰራዊት ናይ ብልፅግና ልዕሊ 20,000 ብናይ ሰለስተ ክፍለ ሰራዊት ማለት ናትና 3,000 ይኾንን ክነግረኩም ግብረ መልሲ ገይሮም ብደንብ ገይሮም ንኡ ስለዝተኮሰሎም ስለዝቀተለሎም ብፀቶም ግብረ መልሲ ከም ቆፅሊ ኢኻ ረጊፍካ ብልፅግና ኦሮሞ ከም ቆፅሊ ረጊፎም እቲኦም ከዓ ኢዶም ሂቦም ዝሃደም ሃዲሞም ዝቆሰሉ ቆሲዶም ናብ ኣዲስ ኣበባ ደው ኢሎም እዛችን በሙሉ ተሸንፈዋል አቅም የለንም አንችላቸውም አይንኸሎምን እዝና በሙሉ ተሳዒሩ ተባሂሉ ኣብ ድባረቕ ዝነበረ ሓይሊ መፅኡ ንሱውን ተረጊፁ ተደምሲሱ ብሰለስተ ክፍለ ሰራዊት ትግራይ 3,000 ለይኸውን ሰራዊት ትግራይ እዚ ሙሉእ ኣብ ሓፂር ሰዓታት ደምሲስዎ ባዕሉ ኢኻ ተውግእ ከፊትዎ ታደሰ ወረደ እዚ ንምንታይ ብትክክለኛ ዘይገለፅካዮ ኣቅድ ምንታይ እዩ ንስኻ ፖለቲካ እንድሕር ዓቕሚ ዘይብልካ ዓቕሚ ዘለዎ ፖለቲካ መፅኡ ዘይትንትነቱ ጉዳይ ዛዕባ ናይ ወታደራዊ ኣካያይዳታት ንምንታይ እዩ እዚ ተገይሩ ካብኡ ውሕዳት ባንዳታት ኣብ ውሽጥና ዝነበሩ ንብልፅግና ስልክ እናደወሉ ኣብ ሰራዊት ውሽጢ ኮይኖም ኣብ እንትጮ ኣብ ገንደፍታ
ኣብ ቆላ ተንቤን ናይ ድሮን ድብደባ ተኻየደ ኣብ ሰራዊት ውሽጢ ዘለው ባንዳታት ደው ኢሎም ምንቅስቃስ ሰራዊት ትግራይ ኢንፎርሜሽን ሓበሬታ ዝህቡ ዘለው እዙይ ታሽሙ ብተንኮል እንዳጋጣሚ ኮይኑ ግን ድሮን መፅአን ጨፍጫፍ ዘካየዳ ኣብ ሲቪል ዝኾነ ህዝቢ እዩ ኣብ ሰራዊት ኣይኮነን ትዕላማ ግን ሰራዊት ታርጌት ምውቃዕ እዩ ነይሩ እዚ ፌድ ዝገበረ እቲ ምስጢር ግን ካብ ውሽጥና ካብ ሰራዊት ሕሰብሉ ኣብ ውሽጢ ሰራዊትና ኮይኖም ምስ ብልፅግና እናተራኸቡ ምንቅስቃሳት ኢንፎርሜሽን ስለዚሁ ሰራዊት ንባዕሉ ክፀሪ ኣለዎ ውሽጢ ሰራዊት ትግራይ እነዩና እዮም ውሽጥና ክፀርዩ ኣለዎም እዚኣቶም ስጉምቲ ዝውሰደ ስጉምቲ ክውሰድ ኣለዎ ብሰራዊት ትግራይ ብህዝቢ ትግራይ ብትግራይ ዝመፅእ ትሕቲ ትግራይ እምበር ልዕሊ ትግራይ ኣይኾንን ተረዲእኩም እዙይ እቲ ሓቂ ስለዚ ኣብ ፀለምቲ ኩናት ኣይከፈትናን ሰራዊት ትግራይ ኣብ መሬት ተዋዓዱ ቦታ ዝሕዝ ነበረ ሸፋቱ ህዝቢ ትግራይ ዝቀትሉ ገበን ዝፍፅሙ ዝነበሩ ንዚኣቶም ንምቁፅፃር እዩ ናብ ፀለምቲ ተራዳድዩ ምስ ብልፅግና ኣትዩ ሰራዊት ትግራይ ምርድዳእ ነይሩ እዩ ምስ ብልፅግና ኣይፈለጥና ናይ ከምዚ ዝበሃል ነገር የለን መራሕ ትግራይ እዚዩ ኣብ መስመርኩም ሓልው ዳሕራይ እዚዩ ናብ ሙሉእ ኩናት ቀይርዎ ብልፅግና ሙሉእ ኩናት ፀሓሰ ግን ብልፅግና እዩ ተረዲኹም ዲኹም ሓቂ እዚ እዩ ሕዚ እንታይ ኮይኑ ዘሎ ብልፅግና ሰራዊቱ ናብ ሑመራን ናብ ጎንደርን ናብ ባህርዳርን የመሓላልፍ ኣሎ ሙሉእ ኩናት ክተፍት ኣብ ትግራይ ንሕና ኣብዚ ብዙሕ ኣይንጨናነቐሉን ናይ ፀላኢና ዓቕሙ ፍልሖ ይኹን ገለ እንተምፀአ እዚ ሙሉእ ኣብ 2-3 ሰዓት ዝፈርስ ውግያ ኣሎ ምስ ተባሃለ ኣብ ቆቦ ዝነበረ ናብ ባህርዳር ሕለፍ ክበሃል ተሎ ክልተ ክፍለ ሰራዊት እውን ጠፊእዎ እዩ ብሙሉእ ቀሊል ከይመስለኩም እዚ ናይ ብልፅግና ካይዳ ውድቀት እዩ ስለዚ ሕጂ እንታይ ኢና ንገብር ኣሰላልፋና ኢና ሕዚ ነመዓራሪ ሱዳን ኤርትራ 100% ኣብ ጎኒ ህዝቢ ትግራይ ከም ተሰሊፋ ከም ዘላ ከይትርስዑ ትግራይ ኣብ ጎና ኣሰላልፋ ፈጢራ ኣላ ከምኡ እውን ኣምሓራ ከምኡ እውን ዓፋር ኤርትራ ሱዳን ኣብ ጎኒ ህዝቢ ትግራይ ኣሎ ኣሰላልፋ ተቀይሩ ኢሎም እዚዩ ኮሪዕና ብትክክለኛ ክንዛረብ ክንክእል ኣለና እወ ህዝቢ ኤርትራ ኣብ ጎኒ ህዝቢ ትግራይ ኣሎ ሱዳን ኣብ ጎኒ ትግራይ ኣሎ ኣምሓራ ከምኡ ዓፋር ከምኡ 360 ዲግሪ ዘይዕፆ ትግራይ ምዕራብ ትግራይ ድማ ሒዚ ዓድና እዩ በናቱ ኢና ስለዚዩ ዳያስፖራ ትግራይ ወቀሳ ገምጋም ቲክታክ ኣቲኹም ፌስቡክ ኣቲኹም ምፅራፍ ገለገለ ኣይኮነን ተረዲኩም እዚ ኣይኮነን ቃልስና እንታይ ክኾን ዘለዎ ነመዓራረይ ናብ ሓደ ንምፃእ ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ሱዳን ምስ ህዝቢ ዓፋር ኣሰላልፋና ናብ ሓደ ይምፃእ ንወደብ ንዘጋጆ ድሮናት ኣብ ትግራይ ክመፃ ክወቅዓ እንተለዋ እንታይ እዩ መልሰን ኣንፃር ድሮን ምዕጣቅ ኣይኮነን ግብረ መልሲ ምሃብ ንፀላኢኻ ጥራይ ዘይኮነ ፀላኢኻ እንተይጎደካ ልክዑ ተፍርሶ ኣለካ ተጥፈካ ስለ ዝመፀ ማለት እዩ ኣንፃር ድሮን እንታይ ዘድሊ ኣንፃር ድሮን የብልና እንዲና እንታይ ኢና ንገብር ገለገለ ትብሉ ዳያስፖራ ትግራይ ንወደብ ሒዝ ናብ መኸተና ተወዲብና ትዘድሊ ኣብ ጎኒ ሰራዊትና ንሰለፍ ሰራዊትና ዘድልዮ እንታይ እዩ ዕጥቂ ስንቂ ንዕጥቆ ታይዳሞ ንዕጥቆ ሰራዊትና ድሕሪ ሕዚ ለክበስበስ የለን ክልሊና ብምስጢር እዩ ገለገለ የለን ንምንታይ እዩ ትግራይ እንኳን ኣንፃር ድሮን ክዓጥቕ እውን ክንሰርሕ ኣለና ክንነብር ስለ ዘለና ግዴታ ክንነብር ኣለና ኣይትነብር ዝብለካ ዘሎ ናይ ሽዋ ሓይሊ ምስ ባንዳታት ትግራይን ኤርትራውያን ሓዊሱ ንዚኣቶም ግብረ መልሲ ጥራይ ዘይኮነ ንሕና ተቃሊስና መሬትና ክንምልስ መብትና እዩ ላዕላውነትና ክስክበር መብትና እዩ ህዝቢ ኤርትራ እውን ኣብ ጎንና ተሰሊፉ ኣሎ ከምኡ እውን መንግስቲ ኤርትራ መንግስቲ ሱዳን ሰራዊት ኤርትራ ኣብዚ ኣሰላልፋ ንጹር እዩ 1052 ኪሎ ሜትር ናይ ትግራይን ናይ ኤርትራን መሬት ብሓደ ዘራክበና ተረዲኩም እዚዩ ናይ
ኤርትራ ሰራዊት መፂኡ ንኣና ከም ዘይወገና ኣረጋጊፅና ኣብ ጎና ከም ስለፍካ ጌርና ኢና ዘድልየና ነገራት ድሕሪ ሕዚ በኣዲስ ኣበባ ብገለ ዘይኮነሲ ብዝምችወና ቦታ ክነምፅእ ንቃለስ ኢና ኣብዚ ዘጉርዐኩም ኣብዚ ዝሕመኩም ይርድአኒ እዩ ሓፍ ከፍ ኢልኩም መጨረሹ ግን ታክሙ ትኮኑ ዘግልኩም ትወድቁኩም ምስቶም ባንዳታት ንሓስቲ ናይ ፀላእትና ንኣብነት ኣብዚ ሆነ ክደገለት ዘለካ ፅናሕ ንእሽተይ ፅንሒ ኢለ ብላክ ረካ እንታ ረሳ ፃረፋ ዘለካ ፀርፊ ሃላይ ዛዕባ ህዝቢ ትግራይ የዛረብ ዘለኹ ኣነ ዛዕባ ትግራይ የዛረብ ዘለኹ ኣነ ዛዕባ ውልቀ ሰብ ኣይኮነን ዛዕባ ናተይ ኣይኮነ ዛዕባ ውልቀይ ንስኻ ግን ናብ ውልቀ ፀርፊ ተኣቱ ኣለካ ናይ ክትፃረፍ ንስኻ እንታይ ሞራል ኣለካ እንታይ ዓቕሚ ኣለካ ንስኻ ብስሩ ገፅካ እኮ ኣይተርን መንነትካ እኮ ኣይተፍልጥን ኣይኮነን ስለዚ ከማኻትኩም ዝመሰሉ ናብ ውልቀ ሰባት ዘትኩሩ የለን ተረዲኩም ድዩ ሽምኩም ክለዓል ከምዚ ትሰርሕዎ ዘለኹም ግን ድሓን ቃልስና ንሕና ተጋሩ ስኢ ለኩመልና ድሕሪ ሕዚ በቃ ብማንም ኣይንሽወድን ተጋሩ ድሕሪ ሕዚ ንሕና ኣይንሽወድን የለን ብምንም ተኣምር ኣይንሽወድን ፈሊጥናዮ ኢና እቲ ሜላታት ተንኮላት ትጉርሒ ትሽርሒ ብልፅግና ኦሮሞ ተረዲኩም ተንፅሑፋት እየ ዝልበለኹ ብልፅግና ኦሮሞ ሽርሕኻን ጉርሕኻን ተረዲእና እዩ ተጋሩን ኤርትራውያንን ኣምሓር እውን ተረዲእዎም እዩ ስለዚ ቃልስና ክቅፅል እዩ ኣብ ፀለምቲ ሰራዊት ትግራይ ውግእ ኣይከፈተን ውግእ ዝኸፈተና ብልፅግና ኦሮሞ እዩ መጀመርታ ሰራዊትና ዝረሸነ ብልፅግና ኦሮሞ እዩ ግብረ መልስኻን ብሰራዊት ትግራይ ተዋሂብዎ እዚ ሙሉእ ፈሪስዎ እዩ ሙሩኻት ትርእይዎም ኣለኹም ሕዚ ሙሩኻት ኣይትበሉ ገለገለ ኢልኩም ወቀሳ ጀሚርኩም ዘረባታት እንብላ ኣለኹም ሙሩኸኛት እዮም በቃ ታይዳ ኩናት ወሊዖም እና ግብረ መልሲ ተዋሂብዎም ኢዶም ሂቦም ተማሪኾም ኣምፅቦም ክበሃል እዩ ገለገለ ናበዮም ዝመፁ ዋ ሙሩኸኛት ክንምልስ ተኮይናማ ንኣብይ ኣሕመድ ማሪኽኩም ተረክቡና መቐደም ስርዓት ናይ ብልፅግና ይእለ መቐደም እዚ ተዘይጌርካ ግን ትግራዋይ ኮይንካ ስኢልካ ፍሓጠርጠር የለን ኣይንቕበልን ስለዚ ኣሰላልፋ እዩ ተቐይሩ ዘሎ ሒዚ ኣካይዳና ተቐይሩ እዩ ኣዮና ትግራዋይ ኤርትራዊ ኣሰላልፋኻ መዓራሪ ክንዕወት ኢና መጨረሻ ዝብለኩም ቀስ እንደበል መጨረሻ ዝብለኩም ሕሞራ ሙሉእ ብሙሉእ ምዕራብ ትግራይ ኣብ ቀረባ ግዜ ክንቋፀሮ ኢና ኣብ ቀረባ ግዜ ምንም ከይትጠራጠሩ ኣብዚ ዝጠራጠር ትግራዋይ እንተልዩ ኣብ ጎጊ መገዲ ስለ ዘለካ ኢኻ ኣብ ቀረባ ግዜ ሓየ ሰራዊት ትግራይ ምዕራብ ትግራይ ክቋፀራ እዩ ንምንታይ ይመስለኩም ዓድና ስለ ዝኾነ ተረዲኩም ኣብዚኡ ናይ ኤርትራ ኣሰላልፋ እንታይ እዩ ዝብል ሕቶታት ኣሎ እዩ መንግስቲ ኤርትራ ሰራዊት ኤርትራ ህዝቢ ኤርትራ ኣብ ጎኒ ህዝቢ ትግራይ ኣሎ ፔሪድ ምዕራብ ትግራይ ይኹን ካሊእ ቦታታት ይኹን ሙሉእ ብሙሉእ ዓድና ስለ ዝኾነ ናትና ስለ ዝኾነ እዚ ንክንቋፃፀር ኣብ ጎንና ይስለፍ ተሰሊፉ ኢኻ ኣይትጠራጠሩ ይርደአኒ እዩ ከምኒ ልፍዓተይ ብርሃነ ዝመሰሉ ሰባት ቅድሚ ሕዚ በቃ ሻዕብያ ናብ ምዕራብ ኮይናቱ ዕንቅፋት ኮይንና ገለገለ እናበለ ምስኒ ኣብርሃም በላይ ርክክብ እናገበረ ናይ ብልፅግና ልኡኻት ኮይኑ ኣብ ተወሰነ ግዜ ርእሱ ስሒቱ ናብ ዘይመገዲ ዝኸድ ዝነበረ ሓውና ወይ ድማ ካልኦት ከምኡ ዝመሰሉ ንሕና ድሕሪ ሕዚ ብዙያት ኣይንሽወድን ኤርትራውያን ኣብዚ ኢንፎርሜሽን ዘይትረኽቡ ዛዕባ ኣሰላልፋ ናይ ህዝቢ ኤርትራ ናይ ሰራዊት ኤርትራ ናይ መንግስቲ ኤርትራ ነጊረኩም ኣለኹ በቃ ብሓፂሩ በቃ ሰራዊት በቃ ኤርትራስ ምስ ትግራይ ተሰሊፋላ ብሓፂር መገዲ ትግራይን ኤርትራን ድሕሪ ሕዚ ዝቆርሰን ዝቁርምመን ዘበኣሰን ዝበትነን ኣካል የለን ተወዲኡ ጉዳይ በቃ ብሓፃር ትግርኛ ክነግረኩም ንኩልኩም ተጋሩን ኤርትራውያንን ድሕሪ ሕዚ ኣሰላልፋ ናይ ኤርትራ እንታይ ኢልኩም ትሓቱ ኣሰላልፋ ናይ ኤርትራ ናይ ትግራይማ ሓንቲ እያ በቃ ሓደ ኣለና ሰሚርና ናብ ሓደ መፂና ብሓደ ኣለና ቻው ካሊእ ምንም ዘድልየኩም ሕቶ የለን ኣሰላልፋ ሕቶ ተቕርቡ ድሕሪ ሕዚ ነጊረኩም ኣለኹ ኣይኮነን ታንኪዩ 4 ነጥብ ኢልካ ኣለካ ሳይመን ሓቂ ገሌኹም 44 ነጥብ ምጥለዮ እዚኣ ኣሰላልፋ ናይ ኤርትራ ናይ ትግራይ ሓደ መስመርና ሓደ ቋንቋና ሓደ ዕላማና ሓደ ልክዕ ይርደአኒ እዩ 9 ብሄር ኣሎ ተፈላለዩ ቋንቋታት ኣሎ ኤርትራ ኣብ ትግራይ እውን ኣለውና እዮም ብሄራት ኣለውና ቋንቋታት ኣለውና ኣሰላልፋ እዩ ዝብለኩም ዘለኹ ዕላማ እዩ ዝብለኩም ዘለኹ ፀላኢ ህዝቢ ትግራይን ህዝቢ ኤርትራን ፀላት ኣይኮናን ፖለቲካ ምስ ካልኩሌሽን ተሰሪሑ ህዝብና ተጨፋጭፉ ብዙሕ
ፀገማት ኣለዎ ውስና ይርዳና እዩ እዚ ክዕረ እዩ ሂዚ ፀላእትና ግን ኣብ 4 ኪሎ ዘለዎ ከጥፍኡና ተበገሱ ፀላእትና ንዚኣቶም ክንምክት ኣብ ሓደ ተሰሊፍና ኣለና ዕላማና ሓንቲና ሓንቲ እያ ፀላእትና ክንምክት ተጋሩን ኤርትራውያን ኣብ ሓደ ተሰሊፍና ኣለና መንግስትና ይኹን ሰራዊትና ይኹን ህዝብና ብሙሉእ በቃ ኣብ ቦርደር ናይ ኤርትራ ናይ ትግራይ ዝታኾስ ዝቃተል ትግራዋይን ኤርትራውን የለን ዕጡቕ ዝኾነ ናይ ትግራይን ናይ ኤርትራን ዝታኾስ ዝቃተል እንታይ ትገብረለካ ኣብ መሬተይ ዝብል ኣካል እንታይ ክፍሎም በረ يغني له 44 ነጥቢ እዚኣ የለኩም ኣነ እውን በቃ እዚኣ ያ ኣብ ምዕራብ ኣብ ፀለምቲ እዩ ብልፅግና ዝትኩስ ዘሎ ኣብ መሬትና ውሽጢ ትግራይ ተረዲኩም ሰራዊት ትግራይ ሰራዊት ሻዕብያ ናይ ኮነ ዝታኾስ ዘሎ ምስ ሰራዊት ትግራይ ተታኾስ ናይ ሻዕብያ ሰራዊት ኣይኮነ ናይ ኤርትራ ህዝቢ ኣይኮነ ናይ ብልፅግና ኦሮሞ እዩ ተታኾሱ ቀቲሉና ተረዲኩም ዲዩ ሻዕብያ ኣይኮነ ብድሮን ገይሮ ገንደታ ንምትጨን ኣብ ቆላ ተንቤን ዝደብደበ ኣብ ፀለምቲ ዝደብደበ ብልፅግና ኦሮሞ እዩ እወ ጽዮን ታንክ ዩ ኖ ሞር ኢትዮጵያ ተረዲኩም ዲዩ ስለዚ እዚ ዘይርዳኩም ሕቶ ተቅርቡልና ድሕሪ ሕዚ ሕቶኩም ኤክስፓየርድ ኮይኑ እዩ በቃ ህዝቢ ኤርትራ ጎንና ኣሎ ንሕና ካብ ጎን ኣለና ተረዲኩም ብልፅግና ዝወስዶ ባሕሪ የለን ዋ የለን ኣይንበካን ኣይንፈቅድ ምስሉ በቃ ንሕናማ ኣሰላልፋና ሓንቲ ኮይና ኣላ ተጋሩ ኤርትራውያን ስለዚሁ ንሕና مساواتنا ኤርትራውያን ባሕር ንጥቀም ተረዲኩም ሓይብና ንጥቀም ፀገም የለን ኤርትራውያን ማ ሓዳማት ኣይኮንን ጠላማት ኣይኮንን ጨካናት እውን ኣይኮንን እንድሕር ዘድልየና ነገር ተልዩማ ባዕልና ብትግርኛ በተቋንቋና ተዛሪብና ተጋሩ ኤርትራውያን ኣሕዋትና ፀገም እንሄ ትግራይ ብባሕሪ ጌርና እዚ ክነምሲና እዚ ክነቲና ሓገዝ የድልየና እዩ ንዑ ንስኹም እውን ሓገዙ ህዝብና ተይልናየማ እንበይውልና ትፈልጦም ኢና ሽዩ ኣብ ምርዳእ እዩ ፀገም ናብ ህልኽ ተኸይድካ ናብ ህልኽ እዩ ትግራዋይን ኤርትራውን ህልኸኛ ኢና ባይዘወይ ስለዚ ትህልኽ ጠጠወቢልና ተረዳዲእና ኣብ ዝኾነ ፀገም ሓገዝ ንሕል ዘድሊ ኮይኑ ማንም ኤርትራዊ ኣይሕግዝ ነይብልን ናብ ህልኽ ተወሲድካዮ ግን ናብ ህልኽ ይምስጉ ዝኣቱ ኣብ ትግራይን ከምኡ እዩ ድሕሪ ሕዚ ኤርትራውያን ኣብ ደገ ዘለኹም ብምሉእኹም ንህዝቢ ትግራይ ሓገዝ ትባሃል ተለኹም ኖ ከም ዘይትብሉ ይፈልጥ እየ እሽልኩም ንህዝቢ ትግራይ ብሓሳብ ድዩ ብቅርሺ ድዩ ብተፈላለየ መገዲ ከም ትሕግዙ ኣነ ይጠራጠርን ንስኻትኩም ፀላእትና ክትኮኑ ግን ይሰርሐሎ ብልፅግና ኦሮሞ ኣብዚ ልቢ ግበሩ ትግራዋይ ኮነ ፀላይኩም ምስ ትግራዋይ ተጨቃጨቁ ንድሕር ሰሚዕኩም ንድሕር ሪእኩም ተጋሩ ኤርትራውያን ድሕሪ ሕዚ ገይጋ ኣለኹም ክብለኩም እየ ተጋሩ እውን ማዕረኸማ ምስ ኤርትራውያን ተጨቃጨቁ ተጋሩ እዚ ገይጋ እዩ ድሕሪ ሕዚ ትጭቅጭቅና ኤነርጂና ናብ ፀላእትና ንቀይሮ እዚ ኣይለ በብዘለኹም በሰላም እንዳተመኒኹ እንዳጋጣም ትሪእዩ ኣለኹም ኣብ በሪ ጠጠው ኢለ እኒኹ ናብ ኦፊሰይ ክምለስ እዚኣ ትሪእዋ ኣለኹም መክፈቲት እያ ናይ በሪ ኦፊሰይ ስራሕይ ክምለስ መሳርሕተይ እውን ቀይር ከይብሎም እዞም ኣሕዋተይ ያው ዳሕራይ ሓደሽቲ ምዕባለታት ተልዮም ክመፀኩም እየ በብዘለኹም በሰላም ኩንለይ ብጣዕሚ እየ ዘኽብረኩም ብጣዕሚ እየ ዝፈትወኩም ህዝቢ ትግራይ ህዝቢ ኤርትራ ኣዮና ቃልስና ክንዕወት ኢና ሒዚ ስራሕ ስለ ዘለኹ እየ ረኢኹም ንስራሕ ተተወቢለ ውፅእ ኢለ ከምዚ መልእክቲ ይሕልፍ ኣለኹ ዕረፍቲ ወሲደ ማለት እዩና ኣዮና ክንስዕር ኢና ጀጋኑ ተጋሩ ጀጋኑ ኤርትራውያን ንሰለፍ ደቂ እረ ደቂ ትግራይ ኣየኹም ክንስዕር ኢና ይቕኒየለይ ጉብስ ኢለ ይቕኒየለይ ዝብለኩም ዘለኹ ብሓደ ንሰለፍ